ሕራይ፣ ሕጂ ኸኣ ክቡራት ተዓዘብቲ፣ ኣብ መደብ ሳይዳ ዓዲመልኩም ዘለኹ ጋሻ ወይዘሮ ኣብራሽ ሃብታይ ኣብ ሃማደኤ ሓላፊት ላዕለዎት ትካላት ትምህርቲ እያ። ኣበራሽ፣ ስለቲ ዝሃብክኒ ዕድል ብጣዕሚ የመስግነኪ። እዘን መንእሰያት ይኹና ካልኦት ኣብ ትምህርቲ፣ ኣብ ስራሕ ተዋፊረን ዘለዋ ዘጋጥመን ዘሎ ብድሆታት ከመይ ይመስል ዘለክን ጸብጻብ? ኣሕጽር ኣቢልኪ። ሕራይ፣ መጀመርያ ማና እቲ ዝሃብክና ዕድል ኩላህና ደቂ ኣንስትዮ ሰራሕተኛታት፣ መንእሰያት፣ ተምሃሮ ናይ መዛተዪ ባይታ ከፊትኪ ክትዕድምና ምኽኣልኪ ብሽም ሃማደኤ ሃገራዊ ማሕበር ደቂ ኣንስትዮ ኤርትራ ምስጋናይ ከቕርብ እደሊ። ነዚ ኣብ ደቂ ኣንስትዮ ዘጋጥም ብድሆታት ብፍላይ ከኣ ኣብ ስራሕ እንተርኢናዮ፣ በብዝተፈላለየ መንገዲ ክግለጽ ጸኒሑ ነይሩ። ሕጂ እንታይ እዩ፣ ደቂ ኣንስትዮ ኣብ ስራሕ ዓለም ደቂ ኣንስትዮ ጥራይ ዘይኮና ኩሉ ሰብ ንኽነብር እንተኾይኑ ክሰርሕ ኣለዎ። ዝተማህረ ይኹን ዘይተማህረ። ምኽንያቱ ሰሪሕኻ ኢኻ መግቢ ከተምጽእ ትኽእል። ኣብዚ ስራሕ እዚ ብዝተፈላለየ መንገዲ ጸገማት ከጋጥም ይኽእል እዩ። ብዙሕ ክንጠቅስ ንኽእል ኢና። ንኹሉ ሕብረተሰብ ዘጋጥሞ ማለት እዩ፣ ዋላ ንደቂ ተባዕትዮ ዋላ ንደቂ ኣንስትዮ። ግን ካብኡ ናብኡ እንተርኢና፣ ብፍላይ ሕጂ ምስ ብዝሒ ናይ ደቂ ኣንስትዮ ብላዕለዎት ትካላት ባይታ ፈጢሩሉ ዘሎ መንግስቲ ባይታ ኣጠጢሕዎ ዘሎ፣ ከምዚ ክጥቀስ ዝጸንሐ ብዙሓት ምሁራት ይመጻ ኣለዋ። እዘን ተማሂረን ዕድል ናይ ስራሕ ረኺበን ዝሰርሓ ዘለዋ ደቅና ኸኣ በቲ ዘካየድኦ ጻዕሪ፣ በቲ ተረኺቡ ዘሎ ዕድላት ክሰርሓ እዩ ዘለወን። ክሰርሓ እንተኾይነን ግን ከምዚ ክጥቀስ ዝጸንሐ ናይ ባህርያዊ ትዕድልቲ ተፈጥሮ ናይ ደቂ ኣንስትዮ ህያብ ጸጋ እዩ። ምውላድ ጸጋ እዩ። ዘይምውላድ ክሳራ እዩ። ክወልድ ዘይደሊ ወድና፣ ክትወልድ ዘይደሊ ጓልና የብልናን። ዝምነዮ እውን ዋላ ሓደ ሰብ የለን። ትምኒት እዩ። እዚ ትምኒት እዚ ኸኣ ነቲ ውልቀ ሰብ ረብሓ ጥራይ ዘይኮነስ ረብሓ ናይቲ ሃገር እዩ ዜሮ ዜሮ። ምኽንያቱ እቲ ሕብረተሰብ ክቕጽል ኣለዎ፣ ወለዶና ኸኣ ክነውሕስ ኣለና። ስለዚ ነዚ ወለዶ እዚ ንምውሓስ፣ ነዛ ሃገር እዚኣ ንምዕቃብን ምስተን ካልኦት ተወዳደርቲ ንምዃን ክንገብራ እንተኾይንና ኸኣ ክንሰርሕ ክንክእል ኣለና። ሕጂ እንታይ እዩ እቲ ብድሆ እንተኢልና ግን፣ እዚ ኩለን ክጠቕሶ ጸንሐ እዩ እቲ ቀዳማይ ብድሆ። ንኣብነት ዋላ ናይ ገዛ ጸገም እንተኢልናስ ነቲ ወዲ ነታ ጓል ማዕረ ይብጻሕና። ኣብ ከባቢ ቦታ ስራሕኻ ስራሕ እንተዘይረኺብካ ተጓዒዝካ ንኽትመጽእ ዘሎ ሽግር ቀሊል ኣይኮነን። ግን ከም ኩሉ ማዕረ ዝብጻሕና እዩ። ከመይ ጌርካ ትፈትሖ ኸኣ ምስ ግዜ ዝፍታሕ እዩ። እቲ ብቐዳምነት ቆላሕታ ክግበረሉ ዘለዎ ግን ብፍላይ ከኣ ኣብ ቦታ ስራሕ እንተኢልና እዛ ንዛረበላ ዘለና ኣርእስቲ እያ። መጸበይ ህጻናት ብዝቐለለ መንገዲ እዩ። ኩለን ሓካይም እሞ ንርኣየን። እዘን ሓካይም እዚአን እንተርኢናየን መንእሰያት እየን። ኣብ ግዜ ወሊድን ማሕበራዊ ሕቶን ዝምስርታሉ ዘሎ ግዜ ከኣ እየን ዘለዋ እዘን ቆልዑ እዚአን። እዚኣ ሓንቲ ምጉዳል ናይ ሓንቲ ዶክተር ወይ ናይ ሓንቲ ሓኪም ምጉዳል ነቲ ሚኒስትሪ እዩ። ንዓ ጥራይ ኣይኮነን። ምጉዳል ነቲ ሕብረተሰብ እዩ። ብግዚኡ ክሕከም ዝግብኦ፣ ብግዚኡ ክፍወስ ዝግብኦ እንተ ደኣ ካብ ቦታ ስራሕ ተሰናኺላ ንዓ ጥራይ ኣይኮነን ትጸሉ። ነቲ ሚኒስትሪ ኣብ ዓቢኡ ትጸሉ። እዚ ኣብ ኣተሓሳስባ ዝሓስብሉ እኳ እንተኾኑ፣ ዝርድእዎ እኳ እንተኾኑ፣ መዓስ ብኸመይ ትግበር ግን ናይ ኩላህና ምልክት ሕቶ እዩ። ሕጂ እንታይ ኢና ክንገብር ዘለና? ከም ሃገራዊ ማሕበር ደቂ ኣንስትዮ ኤርትራ ካብቲ ሓደ ደፊኡ ምስ ዝምልከቶም ኣካል ዝዛተየሉ፣ ኣብ ብኮሚቴ ደረጃ ኣብ ዝግበር ልዝብ ንዛረበሉ እዩ። ግን እዚ ኣብ ቦትኡ ኮይኑ ነዚ ጎስጓስ እዚ ሓጋዚ ዝኸውን ግን ከምቲ ዓንተወይ ዝብልኦ ነበራ ድፍኢት ናይተን ኣብኡ ንሰርሕ ዘለና ሰባት እዩ። ርእይቶ ምሃብ። ዋእ፣ ትማሊ ተባሂላ ነይራ፣ ደይጠዓመት ዶ ኮይና ንመዓስ ደኣ እያ? ምዝኽኻር። ሕጂ እንታይ ኢና ንብል ዘለና? ነዚ ብድሆ እዚ ናይ ምፍታሕ ግን ናይ ኩላህና ሓሳባት ምቕራብ፣ ምርድዳእ፣ ኢሂን ምሂን ምባል። ብዓይኒ እታ ሓንቲ ጓል ኣንስተይትን ብዓይኒ እቲ ህጻን ክንጥምቶ የብልናን። ሓደ ሰራሕተኛ በዓል ቤታ፣ በዓልቲ ቤቱ ክትወፍር ከላ ቆልዓ ሓዚላ ኣይስምዖን ማለት ኣይኮነን። ክትሽገር ከላ ኣይሽገርን ማለት ኣይኮነን። ግን ክንድቲ ንሳ ትሽገሮ ክኸውን ኣይክእልን እዩ። ስለዚ ንመን ኢና ንፈትሕ ዘለና? ንበዓል ቤት ንሕግዝ ኣለና፣ ነቦ ንሕግዝ ኣለና፣ ነደ ንሕግዝ ኣለና፣ ነቲ ሃገር ንሕግዝ ኣለና። እቲ ስራሕ ናይተን ሚኒስትሪታት ከኣ በቲ ዝተመደበሉ ግዜ፣ በቲ ዝተወጠኖ ግዜ ኣድማዒ ስራሕ ክስራሕ ባይታ ንፈጥር ኣለና። ግን እንታይ ደኣ ደቂ ኣንስትዮ ንዛረበሉ እንተኢልና፣ ዝኾነ ነገር ቅርበት ዘለዎ ምስ ዋና እዩ። ኣብ ወሊድ ንርከብ ከኣ ንሕና ኢና ዋናታቱ። ስለዚ ነዚ ብድሆ እዚ ክንፈትሕ ክንደፍኣሉ ክንክእል ኣለና። ነቶም ነዚ ርድኢት እዚ የዕብዮም ብዓቕሞም ዝገብሩ ዘለዉ ምስጋና ይኹኖም። ነቶም ገና ኣብ ሓሳብ ዘለና ኸኣ ናይ ሓሳባትና መፈጸምታ ክንገብረሉ ኩላህና ኢሂን ምሂን ክንብል ክንክእል ኣለና። መወዳእትኡ ዜርካ ዜርካ እቲ ንቕሓት እዩ። እቲ ንቕሓት ዝወለዶ ዕቤት ከኣ ዕቤት ናይቲ ሚኒስትሪ እዩ። ቅሳነት ናይቲ ኣደ እዩ፣ ናይቲ ስድራ ቤት እዩ። በዚ ከኣ ክንዝቲ ይግብኣና እሞ እዞም ከምዚኦም ዝኣመሰሉ ዕንቅፋታት ኣቓልቦ ዘድልዮም ኮይኑ ይስምዓኒ። ብፍላይ ኣብዚ ሕጂ እዋን መምሃራን እንተኢልና ኩለን መንእሰያት እየን። ሓካይም እንተኢልና ኩለን መንእሰያት እየን። ሰራሕተኛታት ናይ ባንክ እንተኢልናስ ኩለን መንእሰያት እየን። ብኣምሳያ ነዛ ባይታ እዚኣ ነዛ ንእሽተይ ዕድል ዘይምፍጣር ግን ኣብቲ ትካል ዝፍጠር ዘሎ ሃስያ ብኡ መንጽር ከኣ ነቲ ሕብረተሰብ ይህሰ ኣሎ ማለት እዩ። ስለዚ እቲ ፍታሕ ንኹሉ ሕብረተሰብ እዩ፣ ንኹሉ ትካል እዩ፣ ንኹሉ ቀሲኑ ንኽሰርሕን ንኽሕይልን ኸኣ ትጽቢት ናይ ኩላህና ኣብ ግምት ኣእቲና ክንጓዓዞ ክንሓስበሉ ዘለና ኮይኑ ይስምዓኒ። እወ፣ ስራሕን ማሕበራዊ ሕቶን ተዛሚዱ ክኸይድ ክገብርዎ ዘለዎም ሓላፍነት ዝዝንግዑ ክህልዉ ይኽእሉ እዮም። ሓንቲ ሓሳብ ኣበጊሳ ነይራ ሓንቲ ሓፍትና። እሳቶም ከ እቶም ኣስራሕቲ ክበራበሩ ምእንቲ ክሓስብሉ፣ ክደጋገፉናሲ ገለ ነገር ተዝግበር ዝብል ርእይቶ ኣሎ። እስኪ እንታይ ክግበር ይከኣል ብወገን ሃማደአ ድዩ ወይ ካልእ ሓሳብ እንተለኪ? ሕራይ ጽብቕቲ እንድያ እዛ ሓሳብ እዚኣ። ስለዚ እዚ ኣብቲ ናይ 25 ዓመት ገምጋም ንሃማደኤ ተዘሪብሉ። ሕጂ እውን ኣብዚ ኮሚቴ ኣላ ሓንቲ ካብ ኩለን ሚኒስትሪታት ዝቖመት ብሃማደኤ ሓፈሻዊ ገምጋም እንገብረላ፣ ነዞም ድሑራት ባህልታት ምኽንሻብ፣ መርዓ ትሕቲ ዕድመ፣ ካልእ እውን ንደቂ ኣንስትዮ ክዕንቅፉ ዝኽእሉ ከምዚኦም ሕጂ ንዛረበሎም ዘለና ዝኣመሰሉ ይዝረበሉ እዩ። ሕጂ ኣክንዲ ንባዕላ እዛ ሎም መዓልቲ ትገብርያ ዘለኽሲ ሓደ ካብቲ ጎስጓስ እያ። ዓባይ መልእኽቲ እያ ከዓ ትሕልፍ ደላ። እዘን ኣብዚ ዘለና ጥራይ ዘይኮናስ ንሳይዳ ዝሰምዕ ዘሎ ሕብረተሰብ ብምልኡ ብዛዕባ እንታይ ሳይዳ ትዝትላሲ ድሮ እቲ ሓሳባት ይሪኦ ኣሎ። ሕጂ ምስማዕ ካልእ እዩ፣ ከም ዕላማ ሒዝካዮ ክትጓዓዝ ካልእ እዩ፣ ድርኺት ምግባር ከዓ ካልእ እዩ። ስለዚ ድፍኢት ክግበር፣ ጎስጓሳት ክግበር፣ ዝያዳ ከምታ ትብላ ደላ እውን ምስ ዝምልከቶም ኣካላት እውን እቲ ማሕበር ይዛረበሉ እዩ። ኣብ ዝኾነ ኣኼባ ንኣብነት ፕረዚደንት እንተኢልና ኣብ ገለ ኣጋጣሚታት ምስ ዝምልከቶም ኣካላት ክትዘራረብ ከላ ብዛዕባ ኩሉ ዕላማታት ናይ ሃማደኤ ነዚኣ ኣይትጎስያን እያ። ከም ቀዳማይ ኣርእስቲ እያ ተልዕላ። ሓለፍቲ ዞባታትና እውን ንባዕለን በቲ ዘለና መሳልል፣ በቲ ዘለና ውዳቤ ነቶም ንደቂ ኣንስትዮ ኣብ ስራሕ ዝብድሁ፣ ኣብ ትምህርቲ ዝብድሁ፣ ኣብ ጥዕና ዝብድሁ ብቐዳምነት ዝሰርሓሎም እቲ ማሕበር እዩ። በጋጣሚ እውን ክጠቕሳኣ ጸኒሐን። ፍሉይ ውዳቤ ናይ ሃማደኤ ንምንታይ ኣድለየ እንድሕር ኢልና ኸኣ፣ እቲ ካልእ ከም ኩሉ ንጥፈታት ኮይኑ፣ ንደቂ ኣንስትዮ ዝብድሁ ነገራት ምስ ዝምልከቶም ኣካላት ተዛቲኻ ከመይ ጌርካ መፍትሒ ትናድየሉ እዩ። ስለዚ ክዝረበሉ ጸኒሑ እዩ፣ ግን ዝያዳ ንኣብነት ኣብ ሰለስተ ኣርባዕተ ወርሒ ክትዛረበሉ ተጸኒሕካስ ኣብ ውሽጢ ወርሒ ክትዛረበሉ ከም ዘለካ ትገብር። ካብ ኣብ ውሽጢ ወርሒ ምዝራብ ኣብ ወርሒ ክትዛረብ እንከለኻ ዝያዳ እቲ መዘኻኸሪ ይዓቢ። ስለዚ ነቲ ሒዝዎ ዘሎ እቲ ማሕበር ክደፍኣሉ ምዃኑ፣ ክሰርሓሉ ምዃኑ ሓደ ካብቲ ዕላምኡ እዩ። ግን ንዕላማ ሃገራዊ ማሕበር ደቂ ኣንስትዮ በቲ ዝኸዶ ዘሎ መንገዲ ክኸይድን ኣብ ዓወት ክበጽሕን እንተኾይኑ ግን፣ እተን ኣብ ባይታ ንሰርሕ ዘለና ሓሳባት ናይ ምቕራብ፣ ርእይቶታት ናይ ምሃብ፣ ፋጥና ከም መበገሲ ምጺኣታ ጸኒሓ። ቀላል እያ። እገበር ክትብሎ ከለኻ ንሓደ ሓላፊኻን፣ ዋእ፣ ፍርናሽ ዋላ ባዕልናስ 50 ቅርሺ ዋጺና ክንገዝእ እሞ ገዛ ዘይትርእየልና ክትብሎ ከለኻስ ኣየነይቲ ትቐልል? ገዛ ክትወሃብ ከም ደለዋስ ኣይትገብር ኣለኻ፣ ትድርኽ ኣለኻ። እንድሕር ይገበር ጥራይ ኢልካ ግን፣ ዋእ፣ ደሓን እሞ ገዛ ኣይተረኽበን፣ ትቑሑት ስጋብ ነምጽእ ኸኣ ጽባሕ ድሕሪ ጽባሕ ክንገብር ኢና ክብለካ ክእል እዩ። ስለዚ ናብኡ ገጽና ክንደፍኦም፣ ነቲ ሓሳባት ግብራዊ ዝኾነሉ መንገዲ ከነዘኻኽር ክንደፍእ ግን እተን ብቐረባ ንህሰን ንብደልን ዘለና ኢና። ኢሂን ምሂን ናይ ምባል ምስ ሓለፍትና ኸኣ ቅርጺ ኣለና። ኣወዳድባ ሃማደኤ ናይ ሚኒስትርታት ውዳበ ኣሎ። ብጨንፈር ኣሎ፣ ንኡስ ጨንፈር ኣሎ፣ ቦርድ እውን ኣሎ። በዚ መሳልል እዚ ኸኣ ነቶም ሓሳባት ከመይ ጌርካ ተምጽኦም? ንኣብነት ኣብ ናይ ግንባር ጉጅለታት ይግደፍሲ ንእክብ ኢና። ብዙሕ ኣርእስትታት ኣልዒና ንዛረብ ኢና። ከም ድጽግመና ከም ብድሆታትና ግን ነልዕሎም ዶ? ከም ደቂ ኣንስትዮ ኣብዚኣ ዘለና ኣብቲ ኣጀንዳ ኣትዩ ክንዛረበሎም ከም ዘለና ንገብር ዶ? ሕጂ ኩሉ ግዜ ብላዕሊ ክመጽእ ጽቡቕ እኳ እንተኾነ፣ ሓይሊ ዝፈጥረልካ እኳ እንተኾነ፣ ብባይታ ከተበግሶ ከለኻ ነቲ ብላዕሊ መምርሒታት ዝህብን ዝሓስብን ዘሎ ኣካል እውን ሓጋዚ እዩ። ስለዚ ኣብ መንጎ ቀልጢፍካ ናይ ምርኻብ ሕቶን ነቲ ቦታ ናይ ምስላጥ ሕቶን ሓላፍነት ናይ ኩላህና ምዃኑ ተረዲእና ግን ይስርሓሉ ኣሎ። ዝያዳ ክስርሓሉ ከም ዘለዎ ግን ክንገብር ክንክእል ኣለና። ሚኒስትሪ ትምህርቲ ድሮ ክጠቕስኦ ጸኒሐን ጀማሚሮሞ ኣለዉ በቲ ቅርጺ ውዳቤአን። ካልኦት ሚኒስትርታት እውን ግን ኣብኡ ክዕገት የብሉን። እዘን ፈርየን ድመጻ ደለዋ ምሁራት ደቅና ቀሲነን ዝሰርሓሉ ባይታ ከነጣጥሓለን ሓላፍነት ናይ ኩላህና እዩ። ሓላፍነት ናይቲ ኮሚኒቲ እዩ እውን። ንኣብነትሲ ኣብ ገለ ጸገም ክንርኢ ከለናስ ናይ ምትሕግጋዝ ባህሊ ኣለና ከም ሕብረተሰብ። ስለዚ ኣብ ከባቢና ዘሎ ጸጋታት ተጠቒምና እውን እዛ ቆልዓ እዚኣ ክትሰርሕ እንተኾይና፣ እዛ ትካል እዚኣ ክትሕይል እንድሕር ኮይናሲ እንታይ ክንገብር ኣለና ከም ርእይቶ? ብዙሕ ኢና ንሰርሕ። ደቂ ኣንስትዮ ኣድማዕቲ ኢና፣ ወሰንቲ ኢና ኸኣ ንብል ኢና፣ ምባል ጥራይ ዘይኮነ ኸኣ ብግብሪ ሓቂ እዩ። ስለዚ እዚኣ እውን ክትሕይለና የብላን። መፍትሒታት እንዳናደና ነቲ ማሕበር ፑሽ ንግበሮ። ርእይቶታት፣ ዕላማታት ናይቲ ማሕበር ተቐቢልና ክንሰርሕ ከም ዘለና ግን ናይ ኩላህና ባህጊ ትምኒት እዩ። ግን ኣብ መወዳእታ ክስራሕ ምዃኑ ግን ዘጠራጥር ምኽንያት የብሉን። ስለዚ እተን ኣብ ስራሕ ተዋፊረን ዘለዋ ደቂ ኣንስትዮ እቲ ጽንዓት መኸተ ክሕይል ክኽእል ኣለዎ። ናይ ስራሕ ተበግሶአን ክጉዕጸጽ የብሉን። ቆልዓ ብምውላደን ንመውዓሊ ንኽገብሩ ዝያዳ ምድፋእ እቲ ናተን ደረጃ በቲ ዝጥቀማሉ ለሚደንኦ ዘለዋ ቋንቋ ፑሽ ምግባር እሳ እያ እታ ወሳኒት። ብሞያ ዝተጠርነፋ ደቂ ኣንስትዮ ኣለዋ። ዝያዳ ዓንዲ ሕቖ ኮይንወን ዘሎ ኸኣ ሃማደኤ እዩ። ኣብዚ ናይ ብሓቂ ዓቢ ምስጋና ዝግብኦ ሃማደኤ እዩ። እቲ ቃልሲ፣ እቲ ዝነበረ ቃልሲ፣ እቲ ዝተበጽሐ ዓወት ክዕቀብ ምእንቲ ክሰጋገር፣ ንዐአን ጠርኒፍካ ከተንቀሳቕሰን ምፍታን፣ እቲ ዝዓበየ ክነኣድ ዝግብኦ ዝገብሮ ዘሎ እዚ ማሕበር እዩ። ኣበራሽ ከኣ ኣብኡ ኣለኺ ምስኣተን። ኣለይ መለይ ትብልየን፣ እሂን ምሂን ትብሊ፣ ትእከባ ብሓደ ትዝትያ። ኣብ ኮሌጃት እውን ትንቀሳቐሲ ኢኺ ከም ዝመስለኒ። እስኪ ኣበይ ኣበይ ተንቀሳቒስኪ ኣለኺ ክሳብ ሕጂ? እንታይ ውጽኢት ረኺብክሉ? ከም ሕቶ ኸ እንታይ የልዕላ እተን ኣብቲ ኮሌጃት ዘለዋ ደቂ ኣንስትዮ? ሕራይ፣ ጽቡቕ እዩ። ናይዘን በታ ቀዳመይቲ ሕቶኺ ክጅምር፣ ናይዘን መንእሰያት እዚኣተን ጥርናፈ ወይ ውህደት ናይ ብሓቂ ንኹላህና ሓበን እዩ። ምኽንያቱ እቲ ውዳበ ኣሎ፣ ከምዚ ክገልጾ ጸናሕኩ። ኩለን እዘን ቆልዑ እዚአን እውን ኣብቲ ናይ ሚኒስትሪታት ውዳበ ናይ ሃማድኤ ኣለዋ። ግን እንታይ እዩ፣ ብሓባር ክትጓዓዝ ከለኻን ገለ ፍልይ ኢልካ ንእሽቶይ ዕላማ ሒዝካ ክትብገስ ከለኻን ዘለዎ ጽልዋ ፈላለዩ እዩ። ሕጂ እዚኣተን ውሽጣዊ ርድኢት፣ ውሽጣዊ ድፍኢት፣ ውሽጣዊ ሓሳባት ጸኒሕወን እዩ። ትምህርቲ ወዲአን ኣብ ስራሕ ዓለም ኣለዋ። ስለዚ ትምህርቲ ወዲአን ኣብ ስራሕ ዓለም ካብ ሃለዋ እሞ ኸዓ ብሞያ ዝተመረቓ ካብ ኮና፣ በቲ ዘለወን ሞያ ሓካይም እየን ገሊአን፣ ገሊአን ኢንጂነራት እየን፣ ገሊአን ናይ ስነ ልቦና ትምህርቲ ዝወድኣ እየን። ናተን ባይታ ፈጢረን ኢሂን ምሂን ዝብላሉ፣ ሓሳባተን ዝሕይላሉ። ንኣብነት ብሕጊ ዝወድኣ ኣለወን፣ ኣብኡ ንውሽጠን ሕግታትና እንታይ ይመስል? ገበናዊ ይኹን ስቪላዊ ሕግታትና። እታ ዶክተር ኮይና ደላ መንእሰይሲ ድቕቕ ዝበለ ኣፍልጦ ዘይክህልዋ ክእል እዩ። ግን እዚኣተን ኣብ ውሽጠን ነንሕድሕደን እቲ ብትምህርቲ ዘይረኸብኦ ግን ከኣ ንደቂ ኣንስትዮ ክሕይል ዝኽእል ይዛተያሉ፣ ከም ትምህርቲ ወሲደን ይመላልኣ፣ ክግበር ዘለዎ መደባት ከኣ ባዕላተን ተዛትየን እንታይ ንግበር። ንኣብነት ተይለን እዛ ናይ ትምህርቲ ዝወሰዳ ናይ 11 ክፍሊ ሃማዲኤ ይጉስጉሰሉ እዩ፣ ግን ብኸምአን መንእሰያት በዚ መሳልል እዚ ዝሓለፋ ተመኩሮአን ክገልጻለን እንከለዋ፣ እቲ ከም ሓላፊት ኮንካ መጺኻ እትገልጾ መግለጺ መልእኽቲ እኳ እንተለዎ፣ ግን ከምቲ ብኡ ዝሓለፈት ክኸውን ኣይክእልን። ተመኩሮ ወሳኒ እዩ። ሞዴል ናይዘን ቆልዔን ከኣ 11 ክፍሊ ነይረን፣ ሳዋ በጺሐን፣ ኮሌጃት ወዲኤን ኣብ ስራሕ ዓለም ዘለዋ እየን። ስለዚ ሞዴለን እየን ነዘን ቆልዑ እዚኤን። ስለዚ ምርኣይ ምእማን ስለ ዝኾነ፣ ነቲ ዘሎ ዕድል ከይሳናኸላ፣ በቲ ዓንተወይ ዝጥቀስ ነበረ፣ ናይ መርዓ ትሕቲ ዕድመ ክኸውን ይኽእል፣ ካልእ ንኣሽቱ ብድሆታት ናይ ስድራ ጸገም፣ ናይ ቁጠባ ክኸውን ይኽእል፣ ግን ሎሚ ጽምም ኢልካ ክትሰግሮም እሞ፣ በዚ ምጽማም እዚ ዝሰገርካዮ ከኣ ጽባሕ ኣምሰይኡ ዓጸፋ ረብሓ ከም ትረክብ ስድራ ቤት ይርዳእ እየ። እቶም ቆልዑ እውን ይርድኦም እዩ፣ ግን ንግዚኡ ሳእ ንእሽተይ ሓሳብ ደገፍ ምርካብ ትሰናኸል። ከይሰናኸላ ዝገበርኦ ስራሕ ቀሊል ኣይኮነን። ስለዚ ሳዋ እውን ንባዕሉ ዓንተወይ ፋጥና ትገልጾ ነይራ፣ ሓንቲ ካብአን እያ። ፋጥና እንተርኢናያ ሲ ካብ ብሄረ ትግረ እያ። ሞዴል ናይቲ ብሄር እያ። ንባዕላ ኣበርክቶኣ ትገብር ዘላ እያ። ካብ ቋንቋ ትግሬ ቋንቋ ትግርኛ መሊኻ ክትዛረቦ ዝጸንሐ ዘረባ ዓቢ መልእኽቲ እዩ። ኣለኹ ክትብለና ከላ ኣብዛ ሰድያ እዚኣ ሲ ንኹላና ሓበን እዩ። ሕጂ እዚ እቲ እሳተን ዝሓለፈኦ ተመክሮታት ልሙጽ መገዲ የለን። ኣብ ሳዋ ገለ ነገር ደቀቕቲ ክርከቡ ይኽእሉ እዮም። ከመይ ገይረን ይሰግርኦም? ከም ተመክሮ። ካልእ ኮሌጃት ይጽበየን ምህላዉ፣ ኣብ ኮሌጃት ዘለዎ ረብሓ ዓቢ መልእኽቲ እየን ኣመሓላሊፈን መጽየን። ስለዚ እንታይ እዩ እዚ ሕጂ ሓንቲ መንእሰይ ኣለኹ ክትብለካ ከለኻ ንኹልኻ ሓበን እዩ፣ በሬታ እዩ፣ ተካእቲ እየን ከኣ። ስለዚ ብዙሓት መንእሰያት እውን ኣብዚ ንርእየን ኣለና ሕጂ ኣብቲ ሚኒስትሪታት ኣለዋ። ኣበርክተን ኣብ መም ሚኒስትሪና ኣበርክቶ ክንገብር። ኣበራሽ ዘይረኣየቶ ማና ክትርእዮ ትኽእል ኢኺ ኣብቲ ትካል። ዋይ ማና ዝረኣየቶ ከመይ ጌርና ኢና ኣብ ረብሓና ንልውጦ? ርኤ ከም ዘይረኣኹ ድየ ክኸይድ ዘለኒ? ወይ ንፍታሕ ዓዲምና ተዛቲና ተላዚብና ኣብ ሓደ ምዕባለ ናይ ለውጢ ክንበጽሕ ከም ዘለና ቃልሲ እዩ ዓለም። ዝተማህረ ይቃለስ፣ ዘይተማህረ ይቃለስ፣ ሓረስታይ ይቃለስ፣ ኩሉ ይቃለስ። ክንቃለስ ከለና ኸኣ ነዛ ረኺብናያ ዘለና ሃገር ንምውሓስ፣ ነቲ ረኺብናዮ ዘለና ትምህርቲ ኣብ ባይታ ናይቲ ሃገር ክንጥቀመሉ፣ እቲ ሃገራዊ ማሕበር ደቂ ኣንስትዮ ዝገብሮ ዘሎ ጎስጓሳትን ለውጥን ብዘይ ቀልዓለም ርኢናዮ ኢና፣ ዘሐብን እዩ። 40 ዓመትሲ ምስክር ውጽኢት ናይተን ትማሊ መንእሰያት ዝነበራ፣ ከምዚ ሕጂ ደቅና መንእሰያት ንርእየን ዘለና እየን። ግን መንእሰይ ኮንካ ኣይትነብርን ኢኻ። መንእሰያትና ፈትየን ጸሊኤን መስርሕ እዩ ክትከኦ። እተን ተረዲኤን ዝመጻ ዘለዋ መጻ ኣለዋ። እተን ርድኢትና ቁሩብ ናይ ሕጽረት ጸገማት ዘለና ኸኣ ከመይ ጌርና ካብ ከባቢና ተጸሊና ቀዳምነት ንህይወትና፣ ሃማዲኤ ተኢለ ኣነ ህይወተይ እያ ብዘይ ቀልዓለም ጓል ኣንስተይቲ እየ ፈትየ ጸሊኤ። ስለዚ ኣብኡ ኣተኲርና ግን እንዳተመላላእና ክንከይድ፣ እተን ዓበይቲ ዘለና ናይ ምውርራስ ሕቶ፣ ደቅና ኸኣ በቲ ዘኽረይሆንኦ ዘለዋ ናይ ባይታ ዕድል ነቲ ህሉው ኩነታት ፈሊጠን መዝሚዘን ምስቲ ህሉው ኩነታት ናይቲ ሃገር ዝጓዓዛሉ መንገዲ ናይ ምፍጣር ግን ቀሊል ኣይኮነን። ኣብ ኮሌጃት ሕጂ እንታይ ኢኻ ትገብር? ኩሎም ኮሌጃት ንሕና ብውጥንና መሰረት ከም ሃማዲኤ ከም ኣብቲ ትካል ሓላፍነት ወሲደ ዝሰርሓሉ ዘለኹ ኸኣ ኣብ ዓመት ክልተ ግዜ ናይ መብጻሕቲ ኮሌጃት ኣሎ። ሕጂ እንታይ እዩ ኣብቲ ኮሌጃት እቲ ዕድል ቀሊል ከም ዘይምዃኑ፣ እኩብ ኮንካ ክትነብር ዘለዎ ብድሆ፣ ከም ደቂ ኣንስትዮ ግዜና ከመይ ጌርና ማኔጅ ንገብር፣ ቀዳምነት መምጽኢና ናይ ትምህርቲ ምዃኑ፣ ብማዕዶ ጸገም ናይ ስድራ ቤትና እንሰምዖ ብኻልኣይ ደረጃ ደኣ እምበር ብብኩራት ናይቲ ኮለጃት ክኸውን ከም ዘይብሉ፣ ትዕግስቲ ክህልወና፣ ካልእ እዚ ኣብ ከባቢና ዝግበር ዘሎ ጽልዋታት ንዓታተን እንታየን ከም ዘይምዃኑ፣ ኣብ ኤርትራ ዘሎ ንመንእሰይ ዝኸውን ጸጋ ቀሊል ኣይኮነን። ዓንተወይ ጠቒስካዮ ኔርካ፣ ኣብ ትምህርቲ ዝኽፈል ነገር የለን። ኩላህና ወለዲ መምሃርና ዶ ኔርና ኮለጃት? ምልክት ሕቶ እዩ። በየናይ ቁጠባ፣ በየናይ ዓቕሚ ዘምህሩ ስድራ ቤት ክህልዉ ይኽእሉ እዩ። መንግስቲ ግን ንኩላህና ማዕረ እዩ ገይርዎ። ስለዚ እታ ኮለጅ ደቂ ጸጋ ደለዎም ክንህሉ ንኽእል ኢና። ጸጋ ደይብሉ ስድራ ቤት ክህሉ ይኽእል እዩ። ካብ ርሑቕ ገጠራት ዝመጻና መንእሰያት ክንህሉ ንኽእል ኢና። ካብ ዝተፈላለየ ብሄራት ከመይ ጌርና ተማላሊእና ተሓጋጊዝና ንኸይድ፣ በቲ ዕላምአን መሰረት ከኣ ራእየን ኣቐሚጠን ከይተሰናኸላ ክኸዳ ከም ዘለወን እዩ ጎስጓስና። እዚ እቲ ዕላማ። ስድራ ቤት እሳ ትገብር፣ ግንባር እሱ ገብር፣ መንግስቲ እሱ ገብር፣ ሃማደኤ ከኣ እዚኣ ኢና ንብል። ሰሚዐን ዝተጠቕማሉ ኣህለል ወሳህለልቲ ውጽኢት ንሪኦ ኣለና። ንእግሪ መገዱ ብውሕጅ ተገሊለን ዝኸዳ ውሑዳት ደቂ ኣንስትዮ እንተሃልየን ከኣ ነዚኤን ዓገብ ኢልካ ኣብ ቦትአን ምምላስ። ከም ኤርትራ ሕብረተሰብ ኣለና። ባህልን ክብርናን ሕብረተሰብናን ስነ ምግባርናን ዓቂብና ክንከይድ ከኣ ካብቲ ሓደ ዓገብ ንብሎ ኣብ ኮለጃት ንሰርሓሉ ስራሕ እዩ። ስለዚ ሃማደኤ እንተኢልካስ ብኻልእ መንጽር ወላዲት እያ። እቶም ወለዲ ዝገብርዎ ኢና ንገብር፣ ካልእ ስራሕ ግን ኣይንሰርሕን። ከም ናተን ርእይቶ ሓሳባት፣ ምናልባሽ ብዕድመ ክትሪኤን ከለኻ ካብ ሳዋ ወፂኤን ናብ ኮሌጃት እየን፣ ግን ድሕሪ እቲ ኣፍልጦ ሂብካ ምስ ተመለስካየን ግን ደሓን ዝኾነ ሓሳባት ርድኢት ኣለወን። ኣብ ትምህርቲ ግን ብዘይ ቀልዓለም ሓያላት እየን። ሕጂ እውን እንተርኢናዮ ዝለዓለ ነጥቢ ኣብ ኮሌጃትና ናይ ደቂ ኣንስትዮ እዩ። ዘሐብን እዩ፣ ግን ክቕጽል ከኣ ኣለዎ። ስለዚ ነዚ ኢና ከኣ ሞራሊቲ ንህብ፣ ነዚ ኢና ከኣ ስነን ክነኽሳ ከም ዘለወን፣ ነንሕድሕደን ከኣ ክመላልኣ ከም ዘለወን፣ ካልእ ነቐፍቲ ክኾና ደቅና፣ ንዝረአ ጉድለታት ዓገብ ክብላ። ኣብ ኮሌጅ ናይ ሓንቲ ተምሃሪት ዝረአ ጉድለት ናይ ሙሉእ ናይታ ኮሌጅ ሽም እዩ። ስለዚ ሽማ ጥራይ ኣይኮነን። ስለዚ ሽምክን ከምኣ ክኸውን ጽቡቕ ስለ ዘይኮነ፣ ተነቓቐፍቲ ክኾና፣ ንዝረኣዩ ጉድለታት ከኣ ክተኣራረማ፣ ካብቲ ኣዚና ንሰርሓሉ፣ ንደቅና ንምዕደሉ ምዃኑ እየ ክዛረብ ዝደሊ። እወ፣ ኣብ ስራሕ ዓለም ምስ ተዋፈራ እንዲና ዝያዳ ጸቒጥና ክንዛረብ ጸኒሕና። ኣብ ናይ ሎሚ ሳይዳ፣ እቲ ደቂ ኣንስትዮ ኣብ ትምህርቲ ኣብ ዝተፈላለየ እዋን ዘመዝግብኦ ዘለዋ ፍሉይ ብልጫታት ይለዓል እዩ። ኣብ መደብ ሳይዳ፣ ኣብ ማእገር፣ ኣብ ልዝብ መንእሰያት፣ ኣብ ኩሉስ ይለዓል እዩ። ነዚ ብልጫ እዚ ተገንዚቦም ክዕቀብን ክቕጽልን እቶም ኣስራሕቲ ኸኣ ምስዚ ቃና እዚ ክቃነዩ ዘለዎም መስለኒ። መደብ ሳይዳ ኸኣ እዚ ተዘኻኽር። ኣብ መወዳእታ ክትብልዮ ትደልዪ ነገር እንተለኪ ዕድል ክበኪ ኣበራሽ፣ ምሳኺ ክውድእ። ሕራይ፣ ሓደ እዛ ናይ ኣስራሕቲ ወይ ከኣ ሓለፍቲ ትካላትና ኢልና ንዛረቡ ዘለና ኣዝዮም ዘተባብዑ ብዙሓት እዮም። ከምዚ ክንሪኦ ዝቐነና ናይዞም ቆልዑ ተበግሶ ክንሪኦ ከለና ሕጂ ኩለን ኣብ ስራሕ ዓለም ዘለዋ እየን። ኣብ ጥዕና፣ ኣብ ትምህርቲ እዮም። መረዳእታ ናይቶም ሓለፍተን ኣብ ጎነን ስለ ዝኾኑ እዮም ከኣ፣ ንኣብነት ሳዋ ዓርቢ ከይድና፣ ዓርቢ ቦታ ስራሕ እዩ። ሶኒ ከኣ ተመሊስና። ሶኒ ናይ መዓልቲ ስራሕ እዩ። በቲ ናታቶም ርድኢት ኣጆኹም ብምባል ዝተረኽበ ግዜ ኢና ነቲ ቀዳመ ሰንበት ሓዊስና ሓደ ዕዉት ስራሕ ክሰርሓ ክኢለን እዞም ቆልዑ እዚኤን። ሕጂ እንታይ እዩ? ሓደ መጀመርታ ንሕና ኣብቲ ዝተዋህበና ናይ ስራሕ ባይታ ነኸስቲ ክንከውን ኣለና። ዕንቅፋት መናብርቲ እዩ። ዘይክርድኣኒ ክኸውን ይኽእል እዩ ሓላፊየይ። ናይ ምርዳእ ተኽእሎ ግን ናይ መን እዩ? ዝያዳ እሱ ኣነ እየ። ምኽንያቱ በታ ስራሕ ዝረብሕ ኣነ እየ። ጽባሕ ንግሆ እታ ስራሕ ክቕጽል ዘለኒ ኸኣ ኣነ እየ። ስለዚ ኣብኡ ሓይሊ ክህልወና። ካልኣይ፣ እሳቶም እውን ነቲ ተረኺቡ ዘሎ ዕድል ኣጆኹን ናይ ምባል ክቕጽልዎ፣ ከተባብዕወን። ምኽንያቱ እቲ ትካል፣ ትካልካ ክሕይል ተኾይኑሲ መንእሰያት ክህልዎ ኣለዎ። መንእሰይ እዩ ዓቕሚ ዘለዎ መንእሰይ እዩ፣ ክእለት ዘለዎ መንእሰይ እዩ፣ ምሁር ዓቕሚ። ስለዚ ነቲ ዓቕሞም ፈሊጥና እውን ንሕና ባህርያት ኣካይዳ ናይ ደቅና ፈሊጥና እውን ከም ላዕለዎት ሓለፍቲ ተፃወርቲ ኮይና ናይ ምእላይ ሓላፍነት ክንወስድ። ምክንያቱ ብኸምኡ ኢና ሓሊፍናዮ። ንሕና ብደረጃ እዚ ክንበፅሕ ከለና ሲ እናተጋገና ጌጋታት እናፈፀምና ኢና ተማሂርና። ስለዚ ነቲ ጌጋና ኣብ ምእራም ኣብ ምእላይ ግን ከም ሓላፊ፣ ሓላፊ እንተተባሂልካስ ኣላይ ኢኻ። መሪር ክትፃወር ጥዑም ጥራይ ዘይኮነስ ጥዑም ጥዑም እዩ። ነቲ ኣካይዳ ናይተን መንእሰያት ተፃዊርና ግን ኣለይ መለይ እናተባሃሃልና ነዚ ተረኺቡ ዘሎ ዕድል ባይታ ናይ ስራሕ ደቅና ዝቕፅሉሉ፣ እዘን ኣብኡ ዘለዋ ከዓ ኣብነት ኮይነን ሞዴል ኮይነን ንኻልእ መንእሰያት መታን በቲ ዝመሃርዎ ዘለዉ ቀሲኖም ክቕፅሉ ኩላህና ምምልላእ እዩ። ስለዚ ተመላሊእና ክንከይድ ናይ ኩላህና ሓላፍነት እዩ። ኣብ ትካል መንግስቲ ንሃሉ፣ ኣብቲ ሕብረተሰብ ንሃሉ፣ ናይዞም መንእሰያት እዚኦም፣ ናይዘን መንእሰያት እዚአን ምምእዛን ናይ ኩላህና ሓላፍነት እዩ። ከምዚ እንተጌርና ከዓ ዘይፍታሕን ዘይስገርን ሽግር የለን። እዚ ሕጂ ንዛረበሉ ዘለና ፅባሕ ራህዋ ፍታሕ መፂኡ ኩላህና እንሕበነሉ እንኾርዓሉ ግዜ ክኸውን ከም ዝኽእል ዘጠራጥር ነገር የለን። ምክንያቱ ዝመረረ መድረኽ ኢና ሓሊፍና ከም ኤርትራውያን፣ ብፍላይ ከዓ ከም ደቂ ኣንስትዮ። ዝደለናዮ መድረኽ ንዓናሲ ቅሳነት እዩ፣ ራህዋ እዩ፣ ዝሕብን እዩ። ስለዚ ሲ ኣብ ዝሓሸ ቦታ እንድሕር በፂሕካ ዝሓሸ ስራሕ ክትሰርሕ ምዃንካስ ኣይትስከፍን። ሕራይ የቐንየልና ኣበራሽ ሃብታይ፣ ኣብ ሃማደኤ ሓላፊት ላዕለዎት ትካላት ትምህርቲ። የቐንየልና፣ ነመስግነኪ። ክቡራት ተዓዘብቲ፣ ሕጂ እውን ካልእ ጋሻ ሒዘልኩም መፂአ ኣለኹ። ኣብ ናይ ሎሚ ሳይዳ፣ ምናልባት ኣብ መደብ ሳይዳ ሓዳስ ዕድምቲ ትኸውን፣ ኣብ ቴሌቪዥን ግን ብቐጻሊ እትዕዘብዋን ትርእይዋን ትፈልጥዋን ኢኹም። ወይዘሪት ሄለን መኸታ ትበሃል። ሄለን፣ ስለቲ ዝሃብክኒ ዕድል ብጣዕሚ እመስግነኪ። ደሓን ደለኺ? ጽቡቕ ኣለኹ። ከመይ ጸኒሕክን? ብቐጻሊ ኣብ ቴሌቪዥን ንርእየኪ፣ ኣብ መደብ ሳይዳ ኸኣ ዓዲምናኪ ኣለና። እስከ ድሕረ ባይታኺ ኣዕልልኒ ሄለን፣ ኣሕጽር ኣቢልኪ። ምኽንያቱ መን እያ ክብሉ እዮም፣ ስምኪ ጥራሕ እዮም ዝፈልጡ። ኣብ ቴሌቪዥን እቶም ዝፈልጡኺ፣ መተዓብይትኺ፣ ገዛውትኺ፣ መማህርትኺ ይፈልጡኺ ይኾኑ። እስኪ ተላለዪ። ሕራይ፣ የቐንየለይ። ሙሉእ ሽመይ ሄለን መኸታ እየ ዝበሃል። ናይ ትምህርቲ ድሕረ ባይታይ ከኣ ከምቲ ኩሉ ተምሃሮ ዝገብርዎ፣ ኤሌመንታሪ፣ ጁኒየር፣ ሃይ ስኩል ኢለ ሳዋ ከይደ ኣብ 21 ዙርያ። ሽዑ ናይ ዲግሪ ነጥቢ ስለ ዘምጻኹ ከኣ ናብ እቲ ዝፈትዎ ዝነበርኩ ዲፓርትመንት ናይ ሳይኮሎጂ መሪጸ። ብዓውዲ ሳይኮሎጂ ስነ ልቦና ማለት እዩ። ብኡ ከኣ ምስ ወዳእኹ፣ ከምቲ ኩሉ መንእሰይ ዝገብሮ ኮሙኒቲ ሰርቪስ ማለት ሲ ብነጻ ንምሃር፣ ኩሉ ማለት እዩ ክሳብ 16 ክፍልስ ብነጻ ተማሂረ። ስለዚ ነቲ ዘምሃረኒ ሕብረተሰብ ከኣ ከገልግሎ ኣለኒ። ሽዑ ኣብ ቤት ትምህርቲ ዋርሳይ ይከኣሎ ናይ ምኽርን ማዕዳን ዲፓርትመንት ዓብዩ ነይሩ፣ ግን ደቂ ተባዕትዮ ጥራይ እዮም ነይሮም እቲኦም ስታፍ። ሕጂ ብዙሓት ደቂ ኣንስትዮ ከኣ ናትና ናይ ውልቅና ጉዳይ ስለ ዘለና ንከማና ጓል ከነማኽር ኢና ንደሊ። ስለዚ እቲ ቤት ትምህርቲ ደቂ ኣንስትዮ ኣማኸርቲ የድልየና ኣሎ ስለ ዝተባህለ ኣብ 26 ዙርያ ከም ኣማኻሪት ተምሃሮ ኮይነ ናብ ቤት ትምህርቲ ዋርሳይ ይከኣሎ ከይደ። ኣብኡ 2 ዓመት ኣገልጊለ ማለት እዩ። ናይ ምኽርን ማዕዳን ናይ ተምሃሮ፣ ብፍላይ ግን ናይ ደቂ ኣንስትዮ ኣማኻሪት። ሽዑ ድሕሪ ሳዋ ናብ ማሕበር መንእሰያት ኣትየ። ሕጂ ኸኣ ኣብ ዜናን ባህልን ኣብ ልዝብ መንእሰያት ወይ ከኣ ናይ ቴሌቪዥን ፕሮግራም ከኣ የወሃህድ፣ ይመርሕ። ከመይ እዩ ጋዜጠኛ ምዃን? ኣነ እኳ እቲ ዓውዲ ናይ ጋዜጠኝነት ኣይተማሃርክዎን። እተን ዝተማሃርክወን ናይ ስነ ልቦና ተማሂረ፣ ስዒቡ ኸኣ ናይ እዚ ናይ ሊትሬቸር ከኣ ተማሂረ። ግን ከም ጋዜጠኛ ኮይንክስ ኣብ ቴሌቪዥን ኣለኺ። እወ። ሕጂ እቲ መጻጽኣ እንታይ እዩ? ኣብ ክፉት ቦታታት ናይ ምዝራብ፣ ናይ ምብህሃል ክእለት ስለ ዘጥረኹ ብዝተፈላለየ ኣገባብ፣ እዚ እውን ከምኡ እዩ። ካሜራ ጥራየን ዝስራዓ እምበር፣ ትበሃሃል፣ ከተዕልል እዩ ተባሂሉ ሽዑ ሓላፊ እዩ ኣሽኪዕኒ ሽዑ። እስኪ ንፈትን ገለ ኢሉ። ንዓይ ንኤደን ትበሃል ከኣ ነይራ፣ ትዝክርዋ ተኾይንኩም የላን ሕጂ። እስኪ ፈትንኦ ገለ ኢሉና። እታ ዝፈተናላ መዓልቲ ከኣ ማራ ጽብቕቲ ኮይና። ከምዚኣ ማለት እያ ኢሉና። ድሒሩ ግን ሆምወርክ ተዋሂብና ማለት እዩ። እዚ ናይ ቶክ ሾው ከመይ ይኸይድ ክንፈልጦ ኣለና፣ ከመይ ይወሃሃድ ክንፈልጦ ኣለና። ጋዜጠኝነት እንታይ እዩ? ድሕሪኡ ኣብ ዝተፈላለየ ትሬኒንግስ፣ ዕላላት ንባዕሉ ቅድሚ ሕጂ ዝነበሩ መራሒ ናይ መደብ ዝነበረ ጴጥሮስ መንግስ ኣሎ፣ እሱ የማኸር፣ ንባዕሉ ናይ ቢስ ነይሮም ምሳይ፣ ንሶም እውን ይመኽሩ። ሓላፊየይ እውን ቀሊል ኣይኮነን፣ ንሱ እውን ይመኽረኒ። ምስ ሽኡ እንዳዕለልኩ እንዳዕለልኩ ብሓፈሽኡ እቲ ሞያ ሕብረተሰብ ከመይ እዩ ክትፈልጥ የድልየካ። ቀንዲ ሰማዒ ክትከውን የድልየካ። ሓታቲት ግቡእ ሕቶ ክትሓትት እውን እሱ እቲ ሞያ ይሓትት። ሕጂ ቅድም ጽልኡ ጥራይ ዝረኣየኒ ነይሩ፣ ሕጂ ግን ኣገዳስነቱ እውን ጽቡቕ ገይሩ ይረኣየኒ ማለት እዩ። ሕራይ፣ ሕጂ ብዛዕባ ሕቶ ደቂ ኣንስትዮ፣ ማሕበራዊ ህይወት ደቂ ኣንስትዮ እንዲና ክነዕልል። ጓል ኣንስተይቲ ሲ ማለት ደቂ ኣንስትዮ ከምቲ ኩሉ ግዜ ንብሎ ክብድ ይብል ዝኸመን ማዕርነት ስለ ዝደለኻዮ ጥራሕ ኣይመጽእን እዩ። ኣዝዩ ከቢድ። ብኸምኡ ኸኣ እታ ጓል ኣንስተይቲ ኣብ ስራሕ ድሕሪ ተዋፊራ ኣብ ገዛ ኸኣ ከቢድ ሰኸም ኣለዋ። ንኽልቲኡ ከተማልእ ኣለዋ። ሕጂ እዚ ጾር እዚ ከቢዱ ኣብ ግዳም ዝያዳ ሓይላ ኣብ ስራሕ ምእንቲ ክትዋፈር ቅዲ ህይወትናስ ብኸመይ ክቕየር ኣለዎ ትብሊ እስከ ብወገንኪ? ኣብ ዕላልኪ ብጣዕሚ ኣብ ዝቐረባ ግዜ ብቐጻሊ ንራኸብ ስለ ዘለና ምሳኺ፣ እንተ ደኣ ሓሳብና ሰሚሩልና ኣብ መደብ ሳይዳ ተወሳኺ ካልእ ስራሕ ክትሰርሒ እውን ንብል ስለ ዘለና ካብዚ ሓድሽ ዓመት እስኪ ንምትብባዕ ኣጣቓዓላ እሞ። ሕራይ እስኪ እዛ ሕቶ ይመልስለይ። ብዙሕ ግዜ ሕጂ እንታይ ይመጽእ እዩ፣ ጉዳይ ማዕርነት ክለዓል ከሎ ዋላ እቲ ኣብ ዓለም ኣሎ ዝበሃል ምሁር ለባም ኣንጻር ወዲ ተባዕታይ ትኸይድ ዘለኻ ኮይኑ ስለ ዝስምዖ ኩሉ ግዜ ባእሲ እዩ። ጉዳይ ጀንደር ከተልዕል ከለኻ ማንም ሰብ ኣብኡ ይተኣከብ፣ ዋላ ምሁር፣ ዋላ ለባም፣ ዋላ ዓቢ፣ ኩሉ ተቃራኒ ዝኾነ ሓሳብ ይመጽእ እዩ። ሕጂ ብዝተፈላለየ ኣገባብ ይኸውን እዩ። ሓደ ኣገባብ ኣቀራርባና ክኸውን ይኽእል እዩ፣ ካልኣይ ልሙድ ከ ኣይኮነን። ሕጂ ግን እታ ዝበልክያ እታ ደስ ትብል ጉዳይ ማዕርነት ብኸመይ ኢና ንሕና ንገልጾ ኣገዳሲ እዩ። ማዕርነት ወድን ጓልን ማዕረ ምዃን ገለ ኣይኮነን። ካብ መሰረቱ ክንርድኦ ዘለና ሰብኣዊ መሰል እዩ። ሰብኣዊ ዝኾነ ሰብ ክጭቆን የብሉን፣ ዝኾነ ሰብ ሓሳባቱ ክገልጸሉ ዝኽእል ኣገባብ ክህልዎ ኣለዎ፣ ዝኾነ ሰብ ክመሃር ኣለዎ፣ ዝኾነ ሰብ ክበልዕ ኣለዎ፣ ገለ ሰብኣዊ መሰል እዩ። ሕጂ ኣገዳሲ እዩ ገለ ዘይኮነስ እታ ጓል ኣንስተይቲ እዚ ዓይነት መሰል ከዘይሃልይዋ ኣይትነብርን ማለት እዩ። ሕጂ ዘይዕጉብ ህይወት፣ ዘይዕዉት ህይወት ምንባር ከዓ ምንባር ኣይኮነን። ብፍላይ ኣብዚ ሕጂ ምስ ነቓሕናስ ንፈልጦ ኢና ዘይዕጉብ ህይወት ከመይ ገይሩ ቀትለካ ይኽእል። ሕጂ ሰብኣዊ መሰል እዩ፣ ብኡ ክንጅምር ኣገዳሲ እዩ። ገለ ዘይኮነስ የለን፣ ሰብ መሰሉ ከዘይተሓልዩሉ የለን። ዳስዋይ ናይ ጀንደር ሪቮሉሽን መጽእ፣ ናይ ዓሌትነት ሪቮሉሽን መጽእ። ምኽንያቱ ንምንባርካ ይፍትን እዩ። ሕጂ ሰብ ክሰምዕ ክርዳእ እንተኽኢሉ እውን ክርድኦ እዩ ማለት እዩ፣ ወዲ ይኹን ጓል ትኹን። ሕጂ ግን ብኸመይ ኢና ንቐይሮ? ብፍላይ ኣብ ገዛ ስራሕ ወዲ ክርዳእ ኣለዎ ክንብል ከለና መጺኡ ኣቑሑት ክሓጽብ እንጀራ ክስንክት ማለት ኣይኮነን። ኣብኡ እውን ኣየድልየናን እዩ፣ ክምላስ የብሉን እኮ ወዲ ኣብ ናይ ገዛ ስራሕ ዕንክሊል ክብል ናይ ደገ ስራሑ ክጎናደብ እውን እኮ ኣየድልን። ስለዚ እንታይ እዩ ደኣሉ ዘድሊ? ክልቲኦም ክምዕብሉ ተኾይኖም እንታይ እዩ ዘድሊ ኢልና ሓሲብና ማለት እዩ። ሽዑ ቅዲ ክቕየር ኣለዎ ማለት እዩ። ኣነባብራ ናይ ሕብረተሰብና ክቕይር ኣለዎ። ሕጂ ብሰዓታት እንተተሚንናዮ ጓል ኣንስተይቲ ክንደይ ሰዓታት ኣብ ገዛ ትሕልፍ? እንጀራ እንታይ ፕሮሰስ ይወስድ? እንዳ ገለ እንዳ እኽሊ ከይድካ ትገዝኦ፣ ገዚእኻ ብዓረብያ ጌርካ ተምጽኦ፣ ሽዑ ዝሕጸብ ተኾይኑ ሕጸብ፣ ዘይሕጸብ ተኾይኑ ኸኣ ክጠሓን ኣለዎ። ኣብ ዳጣሕኒት ክንደይ ሪጋ ይወስድ፣ ሽዑ መጽእ ይንፈ፣ ተነፍዩ ሽዑ ይልወስ፣ ተለዊሱ ሽዑ ይስንከት። ንሓሙሽተ መዓልቲ እየን ካልእን ጸንሓ። ላፋ ወረ ኣሎ። ላፋ ኣሎ። እዚ መዓልታዊ እዩ። ሽሮ፣ በርበረ፣ ስዋ። እዚ ብጣዕሚ ኣህላኺ፣ ብግዜ ጥራይ ኢና ንሪኦ፣ ብጉልበት ከኣ ኣዝዩ ሓደገኛ። መብዛሕትአን ደቂ ኣንስትዮ ናይ ነርቭስ ጸገም ይህልወን፣ ናይ ሕቖ ጸገም ይህልወን፣ ሕጽቦ፣ ቆልዓ፣ መዓት ኣሸጋሪ ጉዳያት እዩ። ገሊኡ እውን ንቡር ኮይኑ ስለ ዝስምዓና እዩ እምበር፣ ጋሻ፣ ሕጂ ንኣብነት ኣብ ካልእ ዓዲ ይነግሩኻ እዮም ደዊሎም፣ "ክንመጽእ ኣለኹም ዶ?" ይብሉኻ እዮም። ኣብዚ ዓድና ግን ንእግረ መገዲ እዩ ዝኸይድ። ሕጂ ጌጋ እዩ ኣይኮንኩን ድብል ዘለኹ፣ ግን ስራሕ ይብገስ ተሃልየ ኣነ ሕጂ ሰዓት 2 ጋሻ ተመጺኡ ይቐርቀር ማለት እዩ። ነቲ ጋሻ ጽቡቅ ገይረ ክቕበሎ ደሊ፣ ቡን ከፍልሓሉ ደሊ፣ ግን ስራሕ ከኣ ክኸይድ ኣለኒ። ሕጂ ትካፈል ኢኻ፣ ሰብኣይ እንተኾይኑ ግን ከምኣ የብሉን። ሕጂ ቅዲ ክቕየር ኣለዎ፣ ቅዲ ከኣ ክቃለል ኣለዎ ማለት እዩ። ሕጂ ፍቱን መድሃኒት እዚ ናይ ኣድሓነት መጎጎ እዩ። ኣድሓነት መጎጎ ንናይ ደቂ ኣንስትዮ ህይወት ኣቃሊሉ፣ ንናይ ከባቢ ከኣ ውሕስነት ዝፈጥር ዘሎ መሳርሒ እዩ። ጸዓዱ ንምንታይ ሓጻቢት ፈጢሮም? ንምንታይ መሕጸቢ ኣቑሑት ፈጢሮም? ሕጂ ኣብቲ ናይ ገዛ ማለት መዓት መቃለሊ ኣገባባት ኣለዎም። ንምንታይ ናይ ጸብሒ መሳርሒ ዝቐለለ ዝቐልጠፈን ሕጂ ኣድቨርታይዝ ክገብሩ ከለዉ ኣብ ውሽጢ ክንድዚ ደቂቕ እዛ መግቢ እዚኣ ትውዳእ ብሉ። ንምንታይ? ክትሰርሕን ኣብ ገዛኣ ከኣ ብንቡር ክትነብርን ንኽትግበር። ሕጂ ኣብ ቅዲ ርኡይ ዝኾነ ለውጢ ክህልወና ኣለዎ። ኣብቲ ዲቴይልስ ኣቲና ክነውሕ ይኽእል እዩ፣ ግን እቲ መሰረታዊ ለውጢ ክመጽእ ተኾይኑ ቅዲ ኣነባብራና ክንቅይሮ ኣለና። በቲ ዓበይቲ ጉዳያት ተጀሚርና ንውራያት፣ ውራያት ብጣዕሚ እዩ ሕጂ ግዜ ዝወስድ፣ ጉልበት ዝወስድ፣ ቁጠባና ኣብ ሓደጋ ዘእትዎ፣ ኣገዳስነቱ ከኣ ካብ ገለ ሊሚት ኣይሓልፍን እዩ። ሕጂ ቅድም ነይሩ እዩ ኣገዳስነቱ፣ ሕጂ ግን ምስ ግዜ ካብ ኣገዳስነቱ እቲ ሓደጋ ምዃን ይበዝሕ ኣብቲ ናይ ጓል ኣንስተይቲ ናይ ስራሕ ዓለም ማለት እዩ። ከይበዝሕ። ተራ ወዲ ተባዕታይ ኣብ ሕቶ ናይ ገዛ ናይ ሓዳርከ ከመይ ክኸውን ኣለዎ ትብሊ? ከምቲ ዝበልክዎ፣ ምሉእ ብምሉእ ንሶም ናብቲ ናይ ደቂ ኣንስትዮ ህይወት ክኣትዉ ኣይኮነን፣ ናተይ ብውልቀይ ሓሳብ ማለት እዩ። ሕጂ ዕንክሊል ክንብል ክንነብር ማለት እዩ። እሶም ኣብ ገዛ ክኾኑ፣ ንሕና ክንወጽእ፣ ሽዑ ድሕሪ ገለ ግዜ እሶም ከኣ ይቃወሙ፣ ንሕና ከኣ ናብ ገዛ ንምለስ ክኸውን እዩ። እቲ ቅዲ ክቕየር ተኾይኑ ከኣ እቲ ተራ ናይ ወዲ ተባዕታይ ኣብዚ ይረአ ማለት እዩ። ሓደ፣ እቲ ክትመሃር፣ ክትቅጽል፣ ክትምዕብል፣ ምስኣ ክላዘብ ክጅምር ኣሎ። ብኸምኡ እዩ ክጅምር ዘሎ። ሕጂ ንኣብነት እሳ ናይ ገዛ ስራሕ ይኸብደኒ ኣሎ፣ እንታይ ተገበርና ይሓይሽ እንተኢላቶ፣ እንታይ እዩ ዝጎድል ዘሎ፣ ንኸይሰርሕ ከምዚ ይጽግመኒ ኣሎ እንተኢላቶ፣ ደሓር ኣብኡ ብኣቑሑት ድዮም ክትክእዎ፣ ብሰራሕተኛ ድዮም ክትክእዎ፣ ዘይክእልዎ ተኾይኖም ከኣ እሱ ክንደይ ግዜ እዩ ክህቦ ኣብ ገዛ። ንኣብነት ብዙሕ ንጥፈታት እኮ ኣሎ ኣቦ ክገብሮ ዝኽእል። ቀለልቲ ንጥፈታት። ምጽእ ኢሉ ፋዱስ ሕጂ ደቁ ምስኡ ከም ድምስሑ ክገብር ይኽእል እዩ። ቀላል እያ እዚኣ። ሓደ ነቲ ስድራ ቤት ከምዚ ሃርሞኒ ይውስኸሉ እዩ። ፍቕሪ ይውስኽ እዩ። ሓገዝ እዩ ከዓ ነታ ኣደ። እዞም ቆልዑ ኣትሊስት እንተ ሒዙላ ካልእ ጉዳያ ክትገብር ትኽእል እያ። ቆልዑ እንተ ሒዝላ ከ ኣይኮነን፣ ደቁ እንተ ሒዙ እዩ። ሕጂ ይሕዘላ ከ ኣይኮነን፣ ኣቦ እንድዩ፣ ይምልከቶ እዩ ማለትሲ። ሕጂ እንተ ሒዙላ ዋላ ተዘራርባና እንድዩ ዘይጥዑይ፣ ደቁ እንተ ሒዙ፣ እወ፣ ኣገዳሲ ቋንቋ ኣበሃህላ ብጣዕሚ እዩ ኣገዳሲ። ክንቅይር እውን እንተኾይንና ኣበሃህላና ኢና ክንቅይር ዘለና ሕጂ። ደቁ እዮም። እወ፣ ደቁ እንድዮም። ካልኣይ ብጀካ ብባህሪ ማለት ኣደ 9 ወርሒ ትወስዶ ነቲ ቆልዓስ ዝያዳ 9 ወርሒ ኣለዋ፣ ትሕጃ ትወስድ ናይቲ ቆልዓ ህይወት እምበር ኣብ ካልእ ብምሉኡ ብማዕረ እዩ ዝብጽሖ። ከማንሲ 9 ወርሒ ወሲድክለይ፣ ሕጂ ኣነ ናይቲ ዝወሰድክለይ ብላዕሊ ፍቕሪ ክህቦም ኣለኒ ገለ ኢሉ ከማን ክቐንእ ጽበ። ባህርያዊ ሕጂ ደሓን ያው ዋላ ከዘይበጺሕና ግን ደቁ ከብልዕ፣ ከስቲ፣ ከጽሪ ቀሊል ነገር እዩ እዚ። ይግብኦ እዩ ኸኣ። ዝያዳ ፍቕሪ ኣዝዮም ንኣሽቱ እንተዘይኮይኖም ከኣ ዘዝበልዑላ ብያቲ ኩሎም ክሓጽቡ ተገይሩ እወ። ይቃለል። ብጃምኦም፣ ዲቪዞኦም፣ ሕጂ እንታይ ትርኢ ኢኻ? ኣደ ጥራይ ክነጥፉ ትነግር ኣብ ገዛ። ኣቦ ብጣዕሚ ተሰማዒ። ሓደ ምዘይምህላዉ ከዓ እንተኢሉ ሓንሳብ ይስማዕ እዩ። ኣደ 10 ሰዓት ክትብል ከላ ይለምዳ እዩ እቲ ቆልዓ። ኣቦን ተደጊፍዋ ግን ይድልድል እዩ። ሕጂ ምፅእ ኢሉ ኣበይ ኣሎ ዲቪዛኻ፣ ዲቪዛኻ ኣብ ቦርሳኻ ኢትካዮ ዶ ካራባታኻ ከይትስእና። ቀፃሊ ዘጋጥም ፀገም ኣብ ገዛ እዚ ካራባታ ትፈልጥዋ ኢኹም ምሽ? ኩሉ ግዜ ኣትሰኣን። ካብ ምንታይ እዩ? ኣብታ ጥቓ ዲቪዛ ዕፅፍ ዕፅፍ ኣቢልና ኣይነቕምጥን። ብጃማና፣ ዓራትና፣ ዓራት መብዛሕትኡ ተማሃራይ ዝበልዐሉ ዝሰትየሉ ዝሓፅበሉ ኣበይ? ብፍላይ ደቂ ተባዕትዮ ኣብ ሳዋ 12 ዓመት ሙሉእ ወላ ሓንቲ ከይገበሩ ይፀንሑ። ሕጂ ነዳልዎም ኢና ዘለና። ሕጂ ኣብ ከምኡ ክሕግዝ ኣቐድም ኣቢሎም ክጅምሩ ኣብ ገዛ ንሕግዝ። ኣብዚ ኣገዳሲ ተራ ክፃወት ይኽእል እዩ። ኣብ ትምህርቲ፣ ኣብ ምትሓዝ ትምህርቲ ንባዕሉ ኣገዳሲ ተራ ክፃወት ይኽእል እዩ። ንባዕሉ ኣብ ንባብ ብዙሕ ግዜ ንዛረበሉ፣ ኣብ ንባብ። ኣቦና ኣደን ኣለዉ፣ ከባቢ ኣለዉ። መፅሓፍ ተወሲኽካ ኣሎ ከዓ ዓለም ትውስኽ ኣለኻ ማለት እዩ። ሕጂ ደቆም ንኸንብቡ ሓንሳብ ናይ ምንባብ ልምዲ 1 ዓመት 2 ዓመት ተትሒዞምሎም ውርሻ እዩ ዝበቃ፣ ዝዓበየ ውርሻ ናይ ዓለም ህቦም ኣሎ ማለት እዩ። ሕጂ ኣብ ከምዚ ንኣሽቱ ዝመስሉ ግን ዓበይቲ ጉዳያት ክሳተፍ ይኽእል እዩ። ምውልዋል፣ ምኹስታር፣ ምሕፃብ፣ ገለ መታት ገለ እዚ ዘይገብሮ ወዲ ተባዕታይ የለን ኢለ ይሓስብ እየ፣ ብፍላይ ኤርትራዊ። ምኽንያቱ በየናይ ኣገባብ ንሓልፍ ንፈልጣ ኢና። ይገድፍዋ፣ ገዛ ምስ ተመልሱ እዮም ዝገድፍዋ እምበር ኣብ ካልእ ቦታስ ይገብሩ እዮም ከምኡ። ሕጂ እዚ ኸዓ ንደቁ ናቶም ጥበብ ምዃኑ፣ ናይ ምንባር ጥበብ ምዃኑ እንዳመሃረ እንተዕብይዎም ርኡይ ብርኡይ ለውጢ ክመጽእ ይኽእል እዩ ኣብቲ ሕብረተሰብ። እዚ ኸኣ እቲ ኣቦ ክጻወቶ ይኽእል እዩ። ቀጻሊ ምስኣ ከም ዘሎ ኣብ ምዕባይ ደቃን ምንባይ እቲ ሓዳርን ኣብ ጎና እንተኾይኑ ኸኣ ሞራል ዝስምዓ ዝያዳ ሓይሊ ማለት ኤነርጂ ትውስኽ። ካብ ኣብ ደገ ምስ ኣዕሩኽቱ ክውስኸልካ ኣነ ኣብ ባር ዘሕልፍዎ፣ ኣብታ ሰዓት እቶ እቶ ናይቶም ተምሃሮ ስርሐይ ኢሎም መጺኦም ጣዕሞቶም ባዕሎም ተገበረሎም እውን ሓደ ሓገዝ እዩ። ካብ ሓሓሙሽተ ወይ ኣርባዕተ ቢራ ንኣዕሩኽቱ ዝኸፍል ጋብዝ። ኪሎ ባናና ሒዙሎም ተመጺኡ እቶም ቆልዑ ዋላ እታ ኣደ ትበልዕ ይበልዑ። እዚ ሕጂ ኣብቶም ዓበይቲ ሰብ ሓዳር ቅልጡፍ መልሲ ኣይረክብን። ኣብቶም ናትክን ደረጃ ዘለዎ እዚኣ ናይ ብሓቂ ጸቒጠ ዝዛረበላ እቶም ምሁራት ዝበሃሉ ብፍላይ ኣብዚ ኮሌጃት ዘለዉ ሞራል ክህቡኽን ኣብ ሕቶ ሓዳር ምስ መጸ እውን ተመሳሳሊ ስጉምቲ ኣብ ጎንኽን ክኾኑስ ትጽበ ኢኻ። ካልእ ዝገበሩስ እዚ እቲ ዝቐለለ እዩ። ካልእ ሓሳብ ተለኪ ኸኣ? ከይረሳዕክዋ፣ ቆልዑ ቀዳማይ ሞዴል ናቶም ስድርኦም እዮም። ሕጂ ብዙሕ ግዜ ዘይነስተውዕለሉ ንዛረብ ኢና ኣብ ቅድሚ ቆልዑ፣ ኣቦን ኣደን ብፍላይ መብዛሕትኡ ግዜ ሲ ኣቦን ኣደን እዮም ዝርእይዎም እቶም ቆልዑ። ብኸመይ ይዘራረቡ፣ እንታይ ዓይነት ምስሊ ኣለዎም ኣብ ቅድሚ እቲ ቆልዓ ብዙሕ ግዜ ኸኣ ኣይነስተውዕልን ኢና። መብዛሕትኡ ግዜ ቁጠባና ንፈልጦ ኢና፣ ወይ ሓንቲ ወይ ክልተ ክፍሊ እዩ ዘለና ኣብ ገዛና። ሕጂ ኣብ ቅድሚ ቆልዓ ትጋራጮ እንተኾይንካ፣ እዚ ፍቱን ኤክስፐሪመንት ማለት ፈተነ ተገይሩሉ እዩ። ቆልዓ ዝረኣዮ ወላ ኣይዘክሮ ናይ ምትግባር ክእለት ግን ኣለዎ። ሕጂ እቲ ዝኸፍአ ኸኣ ናይ ጽቡቅ ጌርካ ኣየናይ ክውሰድ ደሎ ኣየናይ ክውሰድ ደይብሉ ኢልካ ናይ ምትንታን ክእለት ከኣ ስለ ዘይብሉ ኩሉ እዩ ዝወስድ። ስለዚ ኣቦን ኣደን ዝጋራጨው ኣቦ ጎናጽ እንተኾይኑ ኣብ ገዛ፣ እቲ ዝኸፍአ ኣብቲ ቆልዓ ክረአ እዩ። ድሕሪ 20 ዓመት ድዩ ድሕሪ 30 ዓመት ድዩ ዝተሃራረሙ እንተኾይኖም፣ ዝጻረፉ እንተኾይኖም፣ ዘይስነ ምግባራዊ ዓይነት ጉዳያት ኣብ ገዛ ይረአ እንተሃልዩ እቲ ቆልዓ ግድን እዩ ዝደግሞ፣ ግድን። ምኽንያቱ ኣእምሮና ከምኡ እዩ፣ በቃ ከምኡ ተፈጢርና። ሕጂ ብፍላይ ኣብ ቆልዓ ዝግበር ናይ ምድጋም ክእለት ኣሎ። ሓንቲ ኣብነት ዝሓለፈ ግዜ ንዛረብ ኔርና። እዚ ናይ ባራዩ፣ ናይ ጸለምቲ ባራዩ ኮይኖም ዝግዝእሉ ዝነበሩ ግዜ እቶም ጸዓዱ ኣብ ገለ ግዜ እንታይ ኣስተውዒሎም፣ ነታ ጓል እንተ ሒዝካያ ነቲ ሰብኣይ ከላይ እውን ትሕዞ፣ ነቶም ደቃ ኸኣ ትሕዞ። ሕጂ እታ ጓልሲ ልዕሊ እቲ ወዲ ትጭፍጨፍ እንትህረምን ነይራ። ምኽንያቱ እሳ ተተሰይራ ደቃ ኸኣ ደድሕሪኣ እዮም ዝስበሩ። እሳ ሞራላ ተተሰይሩ እቶም ደቃ ኸኣ ሕጂ እንታይ ይብሉ? ትኽ ኢሎም ነታ ኣደ እዮም ዝያዳ ዝሰብርዋ። ሽዑ እቲኦም ደቃ ኸኣ ከምኡ እቲ ናይ ባርነት ምስሊ ወይ ከዓ ኣይደንቲቲ ሒዞም ይኸዱ ማለት እዩ። ሕጂ እንታይ ገይሮም ኣለዉ እዚኦም? ነቲ ሰብኣውነት ኣጽኒዖሞ ሽዑ ብኸመይ ይገዝኡ ፈሊጦም። ንሕና ሕጂ ብኸምኡ ኣይኮናን ክንጥቀመሉ፣ በቲ ሓደ ኣገባብ ኢና ንጥቀመሉ። ነታ ኣደ እንተ ተባቢዕካያ፣ ነታ ኣደ ሞራል እንተ ሂብካያ፣ እቶም ደቂ ኸኣ ከምኡ ንህቦም ኣለና ማለት እዩ። ነታ ኣደ ገለ እንተ ጌርናያ ኸኣ እቶም ቆልዑ ኸኣ ከምኡ ንገብሮም ኣለና ማለት እዩ። ሕጂ ወላ ነታ ኣደ ኣይትፍተዋ፣ ወላ ነታ ኣደ ኣይትሰማማዓያ፣ ብዝተኻእለ መጠን ኣብቲ ቅድሚ እቶም ቆልዑ ከምኡ ዘይምግባር ዝሓሸ ማለት እዩ። ንፍርቂ ሰዓት ንሰዓት ዘይጽመም ሰብ የለን። ሕጂ ንደቅና ኢልና እንዲና ንነብር፣ ኩሉ ሰብ ንደቁ ኢሉ እዩ ዝነብር። ሕጂ ከምኡ ኢሉ ይሓስብ እንተሃልዩ፣ ገለ ስቴፕ ክንከይድ እሞ ሕርቃንና ኣቕሚጥና ጸኒሕና፣ እቲ ቆልዓ ምስ ደቀሰ ድዩ ገለ ካልእ ህይወትና ነካይድ ማለት እዩ። ኣብ በይንኻ ትገብሮ፣ ቆልዑ ከይጽለዉ። ውላድካ ዶ ትፈቱ ነብስኻ እንድዩ? ኣነ ካብ ውላደይ ነብሰይ ዓብየኒ ዝብል ወላዲ ኸኣ የለን። ስለዚ ነቶም ቆልዑ ዝለዓለ ግምት ሂብካ ክትከናኸኖም ኣለካ ማለት እዩ። ስለዚ እታ ጓል ኣንስተይቲ ምሉእ ሞራላዊ ደገፍ ክህልዋ ኣለዎ። በቲ ብጻያ ኣብ ገዛ፣ ድሕሪኡ ኣብ ደገ እትሰርሖ ኣዝያ ኣድማዒት ትኸውን። ተዘየሎ እስቲ ሃለኽለኽለኽለኽ ኣብ ርእሲኡ ኣብ ገዛ ዘሎ ሰኸም ክኸብዳ ከሎ እናደኸመት እያ ክትከይድ፣ ባህርያዊ እዩ። ካልእ እንታይ ጥበብ ክትጥቀም ኣለዋ ትብሊ ሓንቲ ጓል ኣንስተይቲ ምስ ሰብኣያ ኣብ እትገብሮ ዝምድና?